سلام سلام نأبي channel بس كمي علىكم أنا السلام يا أملاخي مسكن كنت أنا سلام زلخوا بب زلخوا سلام كتكون لي لا يوترتي من تيو إن لما عنتي يزالكم زمص أخو نأخذكم كون كتمهر يايلة نعيون تمرتي كتوس دلعيه كوس دلعيه بالزبل إيان إشتي حستو حيزالكم ما تيزلخ برخاتي نا حاويركم تقاطعتوني ኣብ ህይወት ውድቀት ኣሎ ብኸመይ መንገድታት ቀንዲ መፍትሕታት ጥቕስታት እዩ ዝብል ተርእስቲ እሺ ኣብ ህይወት ውድቀት ኣሎ ማለት ናይ ጉዕዞ ህይወትና ፈተነ እዩ ግን ክንመሃረሉ እምበር ፍርሕን ትዕቢትን ተጸባይነት ክሕዘና ኣይውሉን እዚ ክብል ከለኹ ናይ ጽባሕ ብርሃን ክትርኢ ናይ ሎሙ ጸልማት ስገሮ ብኸመይ መንገድታት መፍትሕኸ ንጥቀም ቁፅሪ ሓደ ኣብ ህይወት ውድቀት ኣሎ ከምዚ ክንብል ከለና ውድቀት ከም ዘሎ ኣይትረስዕ ብዙሕ ፈተነታት ከጋጥምኻ እዮም ቁፅሪ ክልተ ንሳቶም ድማ ከመይ ጌርካ መፍትሒ ከም ትእልሸሉ ተመራመር ወዲቐ ኢልካ ኣይትሸበር ቁፅሪ ሰለስተ ክትመሃረሉ ኣለካ ሕሉፍ ነገራት ብዘየገድስ ናይ መጻኢኻ ነገራት ኣስተማስል ምኽንያቱ ናይ ሕሉፍ ክተስተማስል የብልካን ንርእስኻ ከጨንቐካ ስለ ዝኽእል ቁፅሪ 4 ናይ መጻኢኻ ግበር ንኹሉ ከም ተሓልፎ ርግጠኛ እየ ቁፅሪ 5 ውድቀትካ ኣይትጨነቐሎም ኣብ ግዜ ሓጎስ ክፈጥሩልካ እዮም ቁፅሪ 6 ንነፍስኻ ኣሚንካ ነቲ ዝተደለኻዮ ንኽትሰግሮ ብተስፋ ተጓዓዝ እዚኦም ይመስሉ ጥቕስታትና እዚ ክንብል ከለና ውድቀት ብሓፈሻ ማለት እዩ ውድቀት ማለት ኣብ ሰብ ኮይኑ ዘይወድቕ የለይ እንተወዲቑ ድማ ንቱ ዝደለዮ ነገር ክበፅሖ ትዕግስቲ ተስፋ ክህልዎ ኣለዎ ክጭነቕ ድማ የብሉ ብደስ ዝበሎ ዝሓንጎሉ ዘህድስ ነገራት ተጠቒሙ ልቱ ፈተነ ዘጋጥሞ ክሓልፎ ኣለዎ ከምቱ ኣብ ህይወት ውድቀት ኣሎ ድሕሪ ብዙሕ ውድቀታት ድማ ዓወት ኣሎ ንብል እዚ ክንብል ከለና ሕዚ ውድቀት ከም ዘሎ ሒዝና ውድቀትና ግን ንኽነማዕብሎ ወይ ከዓ ከመይ ጌርና ኢና ናፍቱ ዝደለናዮ ታሕጓስ ከምፀና ዝኽእል ብሩህ ናይ ህይወትና እንደምቀሉ ንልምዐሉ ልምዓት ናይ ባዕልኻ ናይ ውሽጥኻ ንኽህድሰካ ድማ ብናይ ባዕልኻ ኣእምሮኻ ተጓዒዝካ ትሰርሖም ክትኽእል ኣለካ ክሰርሖ ትኽእል ኣለካ እንተሰሪሕካ ድማ ዘይኾን ነገር የለይ ካብ ውድቀትካ ድማ ተማሂርካ እቲ ዝበለፀ ታሕጓስ ከዓ ወዲቑ ተላዒሉ ኣብቲ ታሕጓስ ክበፅሕ ከሎ እቲ ዝበለፀ ታሕጓስ ዝስምዐካ ወዲቕካ ነርካ እቲ ፈተነ ሓሊፍካ ላብቲ ዓወት ላብዚ ዓወት ክትከድ ከለኻ ክንደይናይ ስምዒታዊ ከም ትኾን ብጣዕሚ እዩ ዘድንቕ ማለት እዩ እና ወዲ ሰብ ኮይኑ ዘይወድቕ ስለ ዘየለ ክንወድቕ የብልናይ እንተወዲቕና ድማ እንቲ ውድቀትና ባዓልትና ጠንኪርና ትዕግስቲ ጌርና ንኹሉ ግዜ ሂብና ናይ ባዕሉ ኣብቲ ግዜኻ ከዓ እንደገና ተመሊስካ ተሓጓስካ ናይ ባዕልኻ ልቢ ትሕጎሰሉ ዝደምቀሉ ክትኮን ድማ ብተስፋ ትዕግስቲ ክትሓልፎ ኣለካ ርግጠኛ እየ ከም ትዕወት ማለት እዩ እና ክቡራተይ እዚ ዘቕረብኩልኩም ንኣይ እውን ንእሽተይ ተምሃረ ንኣኻትኩም እውን ከምኡ ብኣንጻሩ ክትመሃረሉ ስለ ዝደሊ እየ ከምዝታት ነገራት ዘምፅእ ዘለኹ ማለት እዩ እና ሼር ላይክ ሰብስክራይብ እናበልኩም ኣታውዕሉ ብርኻተይ ብኻሊእ ትሕዝቶ ከዓ ክመፅእ እየ ክቕፅለሉ እየ ማለት እዩ
كوراتي طعمي الفوتوكم جيجا تلين خاعة كاب جيجو زي جيجاس زي جاجس سويو يلي ود سوينو زي جاجي يلي كاب جيجا كم هاركعة أو كومنت صحفوا لي كوراتي طعمي الفوتوكم ثانك يو سسنا ينعهاتكم باي